ዓወት፣ እንታይ ኢና ንሰምዕ ዘለና? ኤርትራውያን ኣብ ኣዲስ ኣበባ ትቕመጡ ጥንቃቐ ግበሩ እናተባህለ እዩ። ስርዓት ብልጽግናን ኣካላት ጸጥትኡን ኣብ ልዕሊ ኤርትራውያን ኣብ ሃይለ ደደቢት ናብ ጽምዶ ጥርዓን ኣቕሪቡ ኣሎ። ሃይለ ደደቢት ንኣባላት ጽምዶ ድማ ክረኽበና ከም ዝደሊ ሓቢሩ ኣሎ እሞ። ከምኡ ድማ ኣወል ስዒድ እውን እዚ መልሲ እዚ መሊሱ ኣሎ። ከምዚ ናህካ ኣብ ማሕበራዊ መራኸቢ ዝነጥፍ ግን ኣይጸንሓናን እሞ እንቋዕ ደሓን መጻእካ። ናይ ከምኡ ድማ ኣወል ስዒድ ዘዘራረቦም ኣቦታት ትግራይ እውን እዚ ስዕብ እዚ መሊሶም ኣለዉ። እምበር መንግስቲ ኤርትራ ኸዓ ኣይጅሃር ኣይትርጀግ። ኣሕዋት፣ እቲ ብጣዕሚ ዝገርም ፕሮግራም ድማ ኣነ ሰብኣያን ሸዊት መዝገቦ እየ ዝብል ሓውና ኢንተርቪው ገይሩ ኣሎ። ቆሎ ጥጥቆ ዝኾነ እሞ ገለ ክንብሎ ኢና። ብሓደ ክንበልዕ ከለና ያው ከምዚ ተቐሪብኪ እንዲኺ ትበልዒ። እቲ ብናይ ሸዊት ከባቢ ዘሎስ ዳርጋ ፍርቂ ናይቲ ዝተቐረበልና ሩዝ ፈሲሱ እዩ ትረኽብዮ በቃ። እና ኣርቲስት ሮፍናን ድማ መቐለ ኣትዩ ዝገርም ኣቀባብላ ተገይሩሉ። ለበሰ አደይ አበባን አደይ ለበሰ እኔም ላገኝሽ ጊዜው ደረሰ። እንተኾነ ግን እዚ ተቃውሞ እዚ እናበዝሖ ይርከብ። እዚ ደራፋይ እዚ ምስ ሃይማኖትና ተጻብኦ ዘለዎ ቅዱስ መስቀል ዝረገጸ። ሰላም ሰላም ክቡራት ተኸታተልተይ፣ ናይ ሎማዓንቲ መደብና እውን ሓደ ክልተ እናበልና ጀሚርናዮ ኣለና። ንዓኹም ዘዘናግዑ፣ ዘስሕቑ ከምኡ ድማ ዘምህሩ ምድላዋት ሒዘልኩም መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ እንተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ክተበረታትዑኒ እናሓተትኩ ሕዚ ናብ ናይ መጀመርያ ምድላው ክወስደኩም። ሰናይ ምክትታል። ኣሕዋት፣ እሞ ሕዚ ከም መጀመሪ ክኾነና ደቂ ኣንስትዮ ኣሕዋትና ሲንግል ኮይንና ከፊእና እናበላ እናበኸያ እየን ዝርከባ። እስኪ ናብኡ ክሕልፈኩም እሞ ገለ ክንብለን ኢና መጨረሻ። እንታይ ክገብር? ወይ ክገብር? ጨርቂ ክድርቢ እየ። እስኺ ኸ ጨርቂ ክድርቢ እየ። እንታይ ኢና ሕጂ ክንገብር? እስኺ ኸ እንታይ ትገብሪ? በቃ ሲንግል፣ ሲንግል ጥራሕ ኮይና። ሲንግል ጥራሕ። ከምኡ ሲንግል ኩልሻ። ንምንታይ? ንምንታይ? ይኣክል፣ በቃ። ይኣክል። ይኣክል፣ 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 ይኣክል። ኣሕዋት፣ እንታይ ኢና ንሰምዕ ዘለና? እቶም ሰባት፣ እዘን ደቂ ኣንስትዮ ኣሕዋትና እኮ ሲንግል ምዃን ኣማሪርና ይኣክል ይብላ ኣለዋ። እቶም ሰባት ተረድኡለን እንዶ። በይዛኹም ሰብኣይ ሎምስ ናበይ ጠፊኡ? ኣታ ናበይ ኢና ጠፊእና? እቶም ሰባት ኣለና እናበልናስ ከምዚ ኢልና ይሓስባና ኣለዋ። ይኣክል እናበላ ይውዕላ ኣለዋ ደቂ ኣንስትዮ ኣሕዋትና። ክንድዙይ ዝኣክል ማ ክንጭክነለን የብልናን። ኩላትና ዳምዳም ኢልና እተን ሲንግላት ዘለዋ ዳብል ክንገብረን ኣለና ክብለኩም ይደሊ እግረ መንገደይ። እስኪ ሕዚ ኸዓ ሓደ ትረንድ ዝኾነ ኣብ ኤርትራ፣ ካብ ኤርትራ ዝወፀ ኢንተርቪው ኣሎ። ሓደ ተወዳዳሪ ሓውና ኣሎ፣ እስኪ እንታይ ከም ዝብል ንስማዓዮ። ከም ሰብ ትደክም ዶ? ኣሚር ወዲ ዓበይቲ ብዙሕ፣ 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 ከምዚ ብዙሕ ሰብ እዩ። ድኻም ይስማዓካ ዶ? ትደክም ዶ? ከም ሰብ ሰልቺካ ፈልጥ ዶ? ቁሪ ኣሎ ዶ? ማይ ኣሎ ዶ? ኮረና ኣሎ ዶ? ዝሓል ኣሎ ዶ? ዓቐብ ኣሎ ዶ? ውግኣት ከይሕዘኒ ዶ? ሳንቡእ ማይ ከይትንከፍ ዶ? ገለ ዶ? ልቢ ድኻም ከይገብር ዶ ኢልካ ትፈልጥ ዶ? ገለ ብዙሕ ሰብ እዩ። ኤኒወይ፣ ብዝረኸበኒ ዝሓተኒ፣ ዋላ ትሕቲ ዕድመ ቆልዑ እዮም ዝሓቱኒ። ንርእሰይ ትሕቲ ዕድመ እንዲ 17 እንዲ፣ ግን ዋላ ደቂ 7 ዓመት፣ ደቂ 3 ዓመት እዮም ዝሓቱኒ። በዚ ኣጋጣሚ ድኻም ኣይስምዓንን እዩ። ኣነ ዋላ ሓንቲ ምሻሉ ጉየ ድኻም ኣይስምዓንን እዩ። መዓስ እዩ ቁሩብ ድኻም ዝስምዓኒ መሲልካ? ከምዚ እታ ስፒከር ቻርጅ ተወዲኣ እምበር፣ በቃ ሕጂ ግን ሓፈሻዊ ግን ኣሚር ሓወይ ክሕጽረልካ፣ ወዲ ዓበይቲ ኣይስምዓንን እዩ። ካብ ስፒከር ካብ ኣምጽኻ፣ እታ ስፒከር መዓስ ኢኻ ሒዝካ ክትጎይ ጀሚርካ? ከምቲ ዝበልኩኻ እዩ፣ ኣብ ቀንዲ እቲ ብዕቱብ ዝሓዝክዎ እቲ ናይ ጉያ መደብ ማለት እዩ። ኣብ 2020 እንዲ ዳርጋ ናይ 3 ሃወርስ፣ 3 ይርስ ኦልድ ክንትርጉሞ ከለና ኣብ ትግርኛ ዳርጋ ናይ 3 ዓመት ኣለኒ። ብእንግሊሽ እውን ኣብ ቦትኡ እንዲ ዘሎ እቲ ብቕዓተይ ነቲ ህዝቢ ንምርኣይ ኣብ ጎድንኹም ኣለና ክንብሎ ብእንግሊሽ። ብምኽንያታዊ ስቕ ኢልካ ኣይኮንካን ትቕንቀን፣ ብምኽንያታዊ ሓደ ሓደ ግዜ ዋላ ክሳብ ዓመትን ፈረቓን ከይትቕንቀን ክትጸንሓሉ ኣሎ። ሕጂ ሎማዓንቲ ግን ኢንተርቪው ንገብር ስለ ዘለና፣ እዚ ኢንተርቪው ከኣ ኣብ ውሽጢ ዓዲ ክዝርጋሕ እዩ፣ ናብ ደገ ዘለዉ ዲያስፖራ ከኣ ክዝርጋሕ እዩ። ኩሉ ግዜስ ኣነስ ብኸመየናይ ምኽንያት ይሕጉሶም ካብ ምባል ዕሪፈ ኣይፈልጥን እየ። ሕጂ ከኣ ዛትስ ዋይ ንክሕጎሱ ኢለ ተቐማቒመ መጺአ። ሕጂ ኣብቲ ምቕንቃን ገንዘብ ተጥፍእ፣ ግዜ ተጥፍእ፣ ንዖም ንምሕጓስ ኢልና ከምዚ ዓይነት ስታይል ተቐምቂምና። ሕጂ በዚ ኣጋጣሚ ከምቲ ንሕጉሰኩም ዘለና ንስኹም ከኣ ሳብስክራይብ ጥራይ ግበሩ ክንብለኩም ንኽእል። ሕጂ ብዙሕ እዩ ዘሎ፣ እቲ መደባት እንዳቐጸለ እዩ። ሕጂ እቲ መደብና ዘሎ እቲ ቪው ኣብ ሓደ መዓልቲ ልዕሊ 100,000 ንኽረአ ሓቂና ኣለና። ኣሕዋት፣ እንታይ ኢና ንሰምዕ ዘለና? እዚ ሓውና እዚ ብጣዕሚ ትረንድ ኮይኑ ኣሎ። እቶም ዝዛረቦም ቃላት፣ እቲ ኮንፊደንሱ፣ እቲ ብቕዓቱ፣ እቲ ናይ ኣትሌቲክስ ሽልማቱ፣ ገለ መለታት ኩሉ ከየድነቕናዮ ክንሓልፍ ኣይንደልን። ብፍላይ ከኣ እቲ እንግሊዝኛኡ 3 ዓመት ንምባል 3 ሃወርስ ምባል ኣሎ። ብእንግሊዝኛ ፐርፌክት ኢና ገለ ይብል ኣሎ እሞ ብእንግሊዝኛ ኣለና ንብሎ ኣለና ንህዝብና ገለ ዝዓይነቱ ነገራት እዩ ናዋግዐ ነይሩ እሞ ብጣዕሚ ቀጽለሉ ክንብሎ ንደሊ። እዚ ሓውና እዚ ኮንፊደንሱ በቃ እዚ ሓንቲ ዓዲ ይቕረ እሞ ዓለም ከመሓድር ዝኽእል ኮንፊደንስ ስለ ዝሓዘ እዚ ሓውና እዚ ኣጆኻ ቀጽለሉ ክንብሎ ንደሊ። እስኪ ሕዚ ከዓ ድሓን፣ ጽምዶ ብጣዕሚ ትጸማመድ እያ ዘላ። ዳህላክን ጋዜጠኛ መድሂንን ኣብ ላይቭ ተራኺበን፣ ከምዚ ዓይነት ግዜ እናሕለፋ ነይረን ይብሉና ኣለዉ እሞ እስኪ እቲ ቪድዮ ንርኣዮ እሞ ድሓር ከዓ ገለ ክንብለን ኢና። ሰዶ ዝልበይ ኩሉ ሰዶ ዝዓቕለይ፣ ሰዶ ዝልበይ ኩሉ ሰዶ ዝዓቕለይ። ኣይፈለየካን እየ ኣነ ንሓዋረይ፣ ኣነ ንሓዋረይ፣ ኣይፈለየካን እየ። ኣሕዋት ትርእይዎ ኣለኹም ዲኹም? እዚ ነገር እዚ ኣብ ላይቭ ቲክቶክ እዩ እናበሉ ብዙሓት ኣብ ሶሻል ሚድያ ከዘዋውርዎ ርእየ ማለት እዩ። ኣነ ከዓ ተገዲሰ መስለኒ በቃ ከመይ እያ እዛ ጽምዶስ ሓቆም ድዮም ከምዚ ድዩ ኒኦ ላይቭ ድዩ ገለ ኢለ ኣጻርየ፣ ኣጻርየ እቶም ሰባት ኣነ ኣጻርየ እየ ብስነ ስርዓት ገይረ ናብ መድሂን ገለ ገለ ይኸ ተፍተፍ ኢለ ኣጻርየ እየ። እንተኾነ ግን እዚ ኢዲት እዩ ሓሶት እዩ ከም ዝኾነ ኢና በጺሕናሉ ዘለና። እቲ ጽምዶ ግን ብመድሂንን ብዳህላክን ጥራይ ዘይኮነሲ ብኣወል ስዒድን ብኻልኦት ተጋሩን እዩ ዝቕጽል ዘሎ እየ ሰሚዐ ዘለኹ። እስኪ ድሓን ሕዚ ከዓ ደደቢት ሚድያ እውን ናብ ጽምዶ ኣፕላይ ገይሩ ኣሎ። ኣፕላይ ማለት ሲ፣ ተወኪሱ ኣሎ ዝኾነ በቃ ሓቲቱ ኣሎ ናብ ጽምዶ ክሕወስ ይደሊ እሞ እስኪ ሕወሱ ንገለ ኢሉ ጥርዓን ኣቕሪቡ ኣሎ እናተባሃለ እዩ። እስኪ ኣወል ስዒድ እንታይ ከም ዝመለሰሉ ኸ እስኪ ንስማዕ እየ። ሃይለ ሎም ኣገዳሲ ጋሻ እዩ ምፂልና ንኣባላት ጽምዶ ድማ ክረኽበና ከም ዝደሊ ሓቢሩ ኣሎ እሞ ቁልጡፍ መልሲ ንምሃብ እየ እዛ ኢንትሮ ዝጥቀመላ ዘለኹ። ዝኸበርካ ሓው፣ ኣባላት ጽምዶ ምስ ስድራ ቤት ዓፈር ብኻልእ ጉዳይን ሸነኽን ርክብ ክንገብር እኳ እንተጸናሕና፣ ከምዚ ናህካ ኣብ ማሕበራዊ መራኸቢ ዝነጥፍ ግን ኣይጸንሓናን እሞ እንኳዕ ደሓን መጻእካ። ናይ ሕቶኻ መልሲ ብዝሓጸረ ግዜ ኣብቲ ዘለኻዮ ቦታ ክመጸካ እዩ። የቐንየልና ሃይለ ደደቢት። ኣሕዋት፣ ሃይለ ደደቢት እውን ናብዛ ጽምዶ ተጸማሚድላ ኣሎ። ኣነ እውን ብግደይ ናስመራ ክመጽእ ዝዓይነታ ሕቶታት ድማ ትኸውን ትኸውን። ኣነስ ተጠራጢረ፣ ከማያ ትኸውን ኢለስ ተጠራጢረ። ናብ ባጽዕ ናብ ምጽዋዕ ገለገለ በጺሑስ ክኸይድ ሓሲቡ ከይኹን ብኣ ገይሩ ናብዛ ዝነብረላ ቦታ። ምናልባት በቃ እስኪ ደሓን ሕዚ ናብቲ ጽምዶኹም ሕውሱን ኢሉና ኣሎ ይብለና ኣሎ ኣወል ስዒድ እሞ ተቐቢልናካ ኣለና፣ ጽቡቕ እንኳዕ ደሓን መጻኻ ዝብል ምላሽ ተዋሂብዎ ኣሎ ብኣወል ስዒድ ማለት እዩ። ደሓን እስኪ ንቐጽል። ሕዚ ኣወል ስዒድ ኣብ ጽምዶ 6 ዝተዘረቦ ብዛዕባ ኲናት ገለመለ ንእሽተይ ነገራት ኣሎ። ከምኡ ድማ፣ ንትግራይ ዶባት፣ ወደብ ክንከፍተላ ኢና ዝብል ዓይነት ዘረባታት ኣሎ። ከምኡ ድማ ወለድታት ናይ ትግራይ፣ ንመንግስቲ ኤርትራን፣ ስርዓቱን ዘወደስሉ ነገር ኣሎ እሞ ንሱ እውን ክንሰምዕ ኢና። እስኪ ደሓን ናብ ኣወል ስዒድ ክወስደኩም። ኲናት እንተተኸፊቱ ንኤሊታት በሻሻ ከም ዓሳ ናይ ባጽዕ ቁንቁል ኣፎም ኣሲሩ ከምጽእ ዘኽእል ብሰለስተ ግንባራት ምስ ሰለስተ መንግስታት ተዋጊኡ ከድምዕ ዝኽእል ዕጥቅን ዕርድን ሰራዊትን ቁመናን ኣለዎ። እቲ ኲናት ሶኒ ንትግራይ፣ ሰሉስ ንኤርትራ ዝብል እዩ። ኲናት ብኣኽብሮትን ብትሕትናን ከመይ ውዒልኩም ኢሉ ኣይኮነን ገዛኻ ዝኹሕኩሕ። ኲናት ስድራ ቤታት ዝበታትን፣ ከተማታት ዘጥፍእ፣ ህይወት ዝቐዝፍን ብቐሊሉ ዘይሓዊ በሰላ ዝገድፍን ከይተዓደመን ብጭካነን እዩ። እዚ ቅድሚ ሕጂ ርኢናዮ ኢና። ልዕሌና ዝፈልጦ የለን። ከም ወዲ በሻሻ ዝኣመሰሉ ሰንኮፍ ኣተሓሳስባ ዘለዎም ኣርሒቖም ዘይጥምቱ፣ ኲናት መሸፈኒ ጸገሞም ገይሮም ዝግምቱ፣ ሞትን ንብዓትን ኣዴታት ዘይንታዮም ዝኾኑ ጀመርቲ ፖለቲከኛታት ዝውልዕዎ ሃንደበታዊ ኲናት ድማ ዘይተረኣየ ኣይኮነን። ርኢናዮ ነይርናሉን እቲ ክፈጥሮ ዝኽእል ራዕዲ ንፈልጦን ፈረቓን እምበር። ኩሉ ህዝብታት እዚ ከባቢ ነዚ ይፈልጦ እዩ። እንተኾነ ሕጂ እውን ኲናት ክፍተን ከም ዝኽእል ንርኢ ኣሎና። እቶም ጽምዶ ፈጢሮም ዝሓዝብሉ ዘለዉ ኣካላት ትግራይ ንኸጥፍኡ እቲ ተሪፉና ዘሎ መንእሰይ ሕዚ እውን ክወስዱልና ከጥፍኡልና እንተዘይኮይኖም ናይ ትግራይ ህዝቢ ኣጀንዳ ክምልሱ ዝኽእሉ ኣካላት ኣይኮኑን። ኣብርሃም በላይ ብዛዕባ ክሕደት ይዛረብ ኣሎ። ኣብርሃም በላይ ብዛዕባ ክሕደት። ኣብርሃም በላይ ህዝቢ ትግራይ ብምንታይ ንብልዓዮ፣ ጠቢስና ዶ ንብልዓዮ፣ ብእንጀራ ዶ ብባኒ ብዝበሃሎ ዝነበረ ግዜ፣ ቪድዮ እንዳተሰኣለ ሰብ ተረሽኑ ብገደል ዝጸድፈሉ ብዝነበረ ግዜ፣ ኣረሜን ጭብጥታቱ ባዕሉ ስኢሉ ዝስንደሉ ብዝነበረ ግዜ፣ የጽንተኩም እየ ዘለኹ ኢሉ ብገዛእ ልሳኑ ዝምስክረሉ ብዝነበረ ግዜ፣ የቀንጅቦች በሊዕካዮም ተነሳሕ ኢሉ ብዝምስክረሉ ዝነበረ ግዜ፣ ሚኒስተር ምክልኻል ኢትዮጵያ ኾንካ ዓይንኻ ዓሚትካ ኣይሰምዕ ኣይርኢ ኢልካ ብጸጋማይ ኢድካ ገዛእ ህዝብኻ ብድሮን ክጭፍጨፍ ዝፈረምካ ከሓዲሲ ብዛዕባ ክሕደት ንህዝቢ ትግራይ ክትሕብር ወረ ከመይ ኢሉ ዓይንኻ ሰብ ምጥማት የኽእለካ? እምበር መንግስቲ ኤርትራ ከዓ ጽኑዕ ሓያል መንግስቲ፣ ኣይጅሃር ኣይትርጀግ፣ በቃ ስራሑ ዝገብር መንግስቲ፣ ዓቕሚ ዘሎ መንግስቱ። ምግናን ኣይኮነ፣ ኩልና ከም ንሰምዑ ንህዝቢ ኢሮብ ዓቕሚ ዘሎ ብዓቕሚ ውሒዙና መንግስቲ ኤርትራ። ስቕ በሎም፣ ድላዮም ግበሩ፣ ድላዮም ይዛረቡ፣ ድላዮም ይብልዑ፣ ይብልዑ፣ ግደፍዎም ኢሉ ስጋዕ ሎሚ ኣየጥመኹምናን ኣዐንጊሉናው። እሞ እንሻላ መንግስቲ ኤርትራ ኢና እዚ ዝረኸብናዮ እምበር፣ እንድሕር ተጻሊእካ ካብዚኣ ካብ ዳውሃን ካብ ካፍና ሓደ ሰብ ሰተት ኣይምበለን። ግን ኣብሊዑና ከም ድላይና ጠንቀላዕላዕ ኢልና ኢና። እሞ እግዚኣብሔር ይሃበልና፣ ንሳትኩም እግዚኣብሔር ይሃብኩም። ሙሉ ይኹን። ካብዚ ካብ ባጽዕ ስጋዕ መቐለ ከምቲ ቀደምና ኣሽከርካርትና ጌርና፣ ማካይንና ጌርና፣ ተሓዋውሽና፣ ሓውን ሓውትን፣ ሓውን ሓውን ኩልና ንኸይድ ይግበረልና፣ የርእየና ህይቡ ዝሎም ቅነ ብሓፂር ቅነ። በዚ ኣጋጣሚ ብወገን መንግስተይ እውን ነቲ ንኽራማት ዝዳሎ ዘሎ ህዝቢ ትግራይ ዝሕግዝ ነገራት ዝኣትወሉ መገዲ ክፈቅድ ብሽም ኣባላት ጽምዶ ምሕጽንታይ የቕርብ። ምኽንያቱ ብቐዳምነት ህይወት ክድሕን ኣለዎ። ብህይወት ምስ ሃለኻ ኢኻ ንኻልእ ጉዳያት ተርክበሎም። ወዲ በሻሻ ንትግራይ ዓጽዩ ንረድኤት መሳርሒ ፖለቲካዊ ኣጀንድኡ ክገብሮ ህቅን ኣሎ። እዚ ክፈሽል እንተኾይኑ ድማ መገዲ ኤርትራ ናብ ትግራይ ንህይወት ዘገድስ ኣድላይ ነገራት ዝኣትወሉ ዕድላት ክኽፈት ምሕጸን። ጽቡቕ ኣሕዋት፣ ጽቡቕ። ከም ዝሰማዕኹሞ መቸም ኣብ ጽምዶ 6 ዝተፖሰተ እዩ እዚ ነገር እዚ። ኣነ ግን ኣብዛ ነገር እዚኣ ሓንቲ ነገር ክብል ደልየ ኣለኹ። ምኽንያቱ ሲ እቶም ወለዲ፣ እቶም ዓብዪ ወላዲ ዝተዛረብዋ ሓንቲ ቃል ኣላ። መንግስቲ ኤርትራ ኣይጀሃር ኣይትርጀጅ ኢሎምና ኣለዉ እሞ እንታይ ንምባል እያ ተሓሲባ እዛ ነገር እዚኣ ኢለ ከዓስ ንእሽተይ ክሓስብ ገይርኒ። እሞ ከዓ ኣብቶም ናይ ትግራይ መራሕቲ ሲ ንእሽተይ ርእይቶ ክህብ ደልየ። ምኽንያቱ እቶም ናይ ትግራይ መራሕቲ እቲ ኲናት ክጅመር ከሎ ዝሓዝዎ ዘይብሎም፣ ዝሓዝዎ መሳርሒ ኲናት፣ ዝሓዝዎ ተተኳሲ ዘይብሎም ነዚ ኩሉ ህዝብና ስለ ዘወድእዎ ማለት እዩ። ብጃህራን ጉራን ጥራይ ናብዚ ኩሉ ደምነት ከም ዘእተውና ስለ ንፈልጥ ማለት እዩ። እሞ ደሓን እስኪ እዚ ጽምዶ እዚ በዚ እናኸደ እንተኾይኑ ጽቡቕ፣ ዘላቒ ሰላም፣ ዘላቒ ልምዓት፣ ዘላቒ ዕቤት ነዚ ክልቲኡ ህዝቢ ዝጸልእ ስለ ዘየለ ኩላትና ክንድግፎ ንኽእል ኢና። እንድሕር ዘላቒ ሰላም ሓቃውነት ዘለዎ ሰላም እንድሕር ኮይኑ ማለት እዩ። ብዛዕባ ጽምዶ እምበኣር እዚ ካብ በልና እስኪ ሕዚ ከዓ ደሓን፣ ሸዊት መዝገቡ ሰብኣያ እየ ብዝብል ሓደ ንእሸይ ትርኪ ምርኪ ዝኾነ ቆሎ ጥጥቆ ዝኾነ ዘረባታት ኣሎ፣ ሕሜታ ነገር ማለት እዩ። ብሰብኣይ እሞ ከዓ ከሕምቐሉ ማለት እዩ። እስኪ ንእሸይ ስምዕዎ እሞ ገለ ርእይቶና ክንህብ ኢና። ናይ ብሓባር ክንነብር ከለና ዝኸፈልክዎ መስዋእቲ ይኹን ድኻም ይኹን ቅርሺ ይኹን ያው ከም ግቡእ እየ ወሲደ። ነታ ኣልበም ጥራሕ ንምስራሕ በቲ ግዜ ንሱ ልዕሊ 148,000 ብር ወጪ ገይረ እየ። ፕሮሞት ንምግባር፣ ዝተፈላለዩ ሲንግል ንምስራሕ፣ ክሊፕ ፕሮዲስ ንምግባር፣ ኣልበም ፕሮዲስ ንምግባር፣ ኩሉ ማለት እዩ። እዚ ጌርና ኣዲስ ኣበባ ክንሰዳ ከለና ብ2,000 ቅርሺ እያ ተቖጺራ። ክለብ ላይ፣ ኣብ ክለብ ድዩ? ያ፣ ክለብ። Then at the end of the day ግን እታ ናይ መጀመርያ ደሞዛ 2,000 ክትቕበል ከላ ያው ልዕሊ እቲ ኣነ መስዋእቲ ዝገበርኩላ እያ ሪኣታ። Then እዚኣ ሒዛ እያ ካብ ገዛ ወፂኣ ምስ ካሊእ ሰብ ምሕዳር ጀሚራ ማለት እዩ። ኣብቲ ሰዓት ንሱ ያው ምኻድ መሰል እዩ። ምንም እዚ ነውሪ የብሉ። ተረዲኻ? ኣባና መይቲ ጀመረ ሸዊት ምኻዳ መሰላ እዩ። ተዘይተመችዋ ቆልዓ ኣይተፈጠረን ነይሩ? ያ፣ ቆልዓ ተፈጢሩ ነይሩ። ይገርመኪ። ናይ 7 ወርሒ ነብሰ ፁር ነይራ ሸዊት ቅድሚ ኣዲስ ኣበባ ምኻዳ። ምንባር ጀሚርና፣ በዓልቲ ገዛይ ኮይና። እንዴ፣ በዓል ገዛኻ ነይራ? በዓልቲ ገዛ እያ። ሓደ 4 ዓመት ኣብ ሓደ ገዛ ተቐሚጥና። እዚ ኩሉ ክኸውን ከሎ ሓድሽ ነገር እዩ ግን ሰሚዐ ማለት። ያ፣ እዚ ኩሉ ክኸውን ዝነገርኩኺ ናይ ናብራ ሽግር ጥራሕ ኣይኮነን ነይሩ፣ ናይ ዲስፕሊን ሽግር ነይሩ። ላይክ፣ ናይ ክዳንና ሽግር ነይሩ፣ ኣብ ኣበላልዓ ሽግር ነይሩ፣ ከመይ? ኣዘራርባ ሽግር ነይሩ። ኢቭን ሕዚ ሩዝ ትበልዕ ከለኺ ሰራሕተኛ ነይራትና፣ ባይ ዘ ወይ ምሳይ ክትነብር ከላ እሳ ሰሪሓ ኣይትፈልጢ። ያው ኣብ ሞያኣ ክተተኩር፣ ኣብ ነብሳ ክተተኩር ካብ ምሕሳብ ናይ ገዛ ሰራሕተኛ ነይራትና። ኦኬ። ዘን ሩዝ ሰሪሓ ክትሓድገልና ነይራ። እዞን ብሓደ ክንበልዕ ከለና፣ ያው ከምዚ ተቐሪብኪ እንዲኺ ትበልዒ። እቲ ብናይ ሸዊት ከባቢ ዘሎስ ዳርጋ ፍርቂ ናይቲ ዝተቐረበልና ሩዝ ፈሲሱ እዩ ትረኽብዮ። በቃ፣ እና እዚ ኩሉ ክትዕሪ መስዋእቲ ዝተኸፈለ ጉዕዞ ነዊሕ እዩ። ተረዲኻ? ኣድካሚ እዩ ብጣዕሚ። ኣሕዋት፣ እሞ ሕዚ እዛ ነገር እዚኣ እንታይ ድዮም ምፅልኩም? ቆሎ ጥጥቆ ዝኾነ ዘረባ ሒዝካ ናብ ሚድያ መፂኻሲ እንታይ ዝብልዎ ዕብዳን እዩ ዝነገር እዚ? ሓደ ነቲ ሰብኣይ ክወቕሶ ዝደሊ ብርግፅ ተበዲሉ ክኸውን ይኽእል እዩ። ኣነ ኣይፈልጥን፣ ኣብዚ ላይፎም ፐርሰናል ኣነ ክዋጋዕ ኣይደልን። ግን ጀነራሊ ከም ሰብኣይ ኮይኑ ናብዚ ሚድያ ክመፅእ ከሎ ግን ከምዚ ከምዚ ዓይነት በደል በፂሕኒ እዩ ተዝብል ጥራይ ፅቡቕ እዩ። ንዕኡ ክብረት እዩ፣ ንኻሊእ ወዲ ሰብ እውን ክብረት እዩ። ኣብ ሚድያ መፂኻ ካሊእ ቆሎ ጥጥቆ ዝኾነ ስቕ ኢልካ ትርኪ ምርኪ ዝኾነ ዘረባ፣ ሩዝ ተፍስስ ነይራ ክትበልዕ ከላስ ሩዝ ተፍስስ ነይራ ዝበሃል ነገር ኣሕዋት፣ ዋ፣ ኧረ፣ ንእሽተይ ንዛረቦ ነገር ኣብ ሚድያ መፂና እሞ ከዓ ሰብኣይ ኮንካ ገለስ ንእሽተይ ሼም እያ። እዚ ሓውናስ ንእሽተይ መርቂንላ ዶ ይኸውን ጨሊልላ ዶ ይኸውን ክንብልሲ ክንሓስብ ንእሽተይ ግዜ ወሲድልና ንባዕልና እውን። ኣቱም ኣሕዋት ንእሽተይ ተገዲስና ኣሎ፣ ሓፊርና ኣሎ ከዓ። ንእሽተይ ኣወዳት ዘሕፍር፣ በቃ ሰብ ዘሕፍር ዓይነት ሰብኣይ ኮይኑ ስለ ዝፀንሐና ማለት እዩ ኣሕዋት። ይቅርታ ተፃሪፍካ ገለ ኣይትበሉኒ፣ ግን እቲ ዘረብኡ ሲ ትርኪ ምርኪ ኮይኑ ስለ ዝረኸብክዎ እዩ። ብርግፅ ተበዲሉ ክኾን ይኽእል እዩ ኣይፈልጥን፣ ግን ከምዚ ዓይነት ነገር ሒዝካ ናብ ሚድያ ምምፃእ ግን ትሕቲ ሰብኣውነት እዩ እሞ ያው ዝኾነ ንእሽተይ ተንዕገሰሉ እየ ክብል ዝደሊ። ነታ ጋዜጠኛ ነታ ኢንተርቪው ትገብረሉ ናይል ከዓ፣ ናይል ሓፍትና ንስኺ ልክዕ ጋዜጠኛ ስለ ዝኾንኪ ከምታ ኢንተርቪው ትገብርሉ ዘለኺ ነገራት ከም ዘይፈለጥኪ መሲልኪ ወይ ከዓ ዋላ ፈሊጥኪ ኮይኑ ምስኡ ኮይንኪ ካብ ትስሕቂ ንዕኡ ከይሰሓቕኪ እቲ ነገራት ከመይ ከም ዝተፈጠረ ጥራይ ተተዳምፅ እሞ ቀፃሊ ከዓ ንዓኣ ነታ ሰበይቲ መቸም ናይ ሓደ ሰብ ሰሚዕኻ ስለ ዘይፍረድ ናይታ ሸዊት መዝገቦ ናይ ኣርቲስት ሸዊት እውን ሰሚዕኺ ኢንተርቪው ተትገብርላ ይሓይሽ ነይሩ። ምክንያቱ ሕዚ ንስኺ እውን እቲ ነገር ሓቂ ከም ዝኾነ ጌርኪ ሓሲብክዮ ስለ ዝኾንኪ ማለት እዩ። እዚኣ መቸም ናይ ጋዜጠኝነት ዓቕሚ የብላን፣ ግን ንእሽተይ ክንመኽራ ማለት እዩ። እሞ ያው ናይ ልኡል ንእሽተይ እዛ ነገር እዚኣ ተትእረምላ ክንብላ ንደሊ። ምስኡ ኮይንካ ካብ ምስሓቕ ሰሚዕኻ ኣዳሚፅካ ድሓር ከዓ ናይ ሸዊት እውን ርእይቶ ኣምፂኻ ምዝርራብ ንእሽተይ መሓሸ ነይሩ ኢልና ንሓስብ ኣሕዋት። ናይ ባዕልኹም ርእይቶ ከዓ ኣቕምጥሉ። መቸም ሩዝ ተንጠብጥብ ነይራ ሰበይቲ ኢልካ ምውቃስ ወይ ከዓ ምግቢ ኣበላልዓ ኣይትኽእልን ነይራ ኢልካ ምውቃስ ከቢድ እዩ። ክንደይ ሽግራት፣ ክንደይ ጎደሎታት፣ ክንደይ ነዃላት እዩ ዘሎ። ኣብ ሓዳር ኮይንካ ተረዳዲእኻ ተስተኻኽሎ ነገር ደኣ እምበር እዚ ኩሉ ነገር ፐርፌክት ኮይኑ ዝጅምሮ ሰብ ስለ ዘየለ ማለት እዩ። እስኪ ደሓን ሕዚ ከዓ ሮፍናን መቐለ ኣትዩ ኣሎ። ዝገርም ኣቀባብላ ከዓ ተገይሩሉ ኣሎ። እስኪ ናብኡ ከሕልፈኩም ክቡራት ተኸታተልቲ። ይሰማ ካብ መቐለ ኣዲስ ኣበባ ሮፍናን ቻፕ ተገመለለ የፎትየኩም ደቂ ዓደ ኣለሉ ማኒ ፍቅር ነቀሰ ኣደይ ኣበባ ናደይ ለበሰ እኔም ላገኝሽ ጊዜው ደረሰ። ሮፍናን መቐለ ከም ዝኣተወ ፈሊጥኩም ኣለኹም። እንተኾነ ግን እዞም ሓደ ሓደ ኣቦታትና ከዓ ከምዚ ዓይነት ተቃውሞ የብፅሕሉ ኣለዉ። ንስማዓዮም እሞ ድሓር ከዓ ገለ ርእይቶና ክነቕምጥ ኢና። እዚ ደራፋይ እዚ ምስ ሃይማኖትና ተፃብኦ ዘለዎ፣ ቅዱስ መስቀል ዝረገፀ፣ ባህልና ዘየኽብር፣ እንደገና ደሞ እቲ ደርፊ ከም ዘሎ ኮይኑ፣ እቲ ሃይማኖት ምጥሓስ ከም ዘሎ ኮይኑ፣ ኣንሕና ኸዚ ደርፊ ድዩ ዘድልየና? እንደርፈሉ ሰዓት ድዩ? ሰብ እኮ ጎረቤቱ መይትዎ ወይ ዝመስሎ ዘመዱ መይትዎ እኮ ቴሌቪዥን ዓፅዩ እዩ እኮ ብዙሕ ዘመናት ዝሓዝን። እንኳን ደርፊ እንኳን ጎይላ ክካፍት ማለት እዩ። ዝተፈላለየ ነገር ኣዴታትና ጋና ብፅዕድወን እየን ዘለዋ። ኣዴታትና ብሓዘንን እየን ዘለዋ። ሕድሕድ ገዛ ሓዘን ዘይብላ ገዛ የላይ። እዚ ሰብ እዚ ከፅናዕንዐኩም እየ ኢሉ እዩ ዝመፅእ ዘሎ እዮም ዝብልዎ ንሳቶም። ከፅናዕንዕ እየ፣ ምክንያቱስ እቲ ወጣትስ ከነቃቅሕ እየ። ሓና ዘነቃቅሐና እግዚኣብሔር እዩ። ሓና ስነ ልቡናና ዝሕክመና እግዚኣብሔር እዩ። ኣንሕና መንፈሳዊ ትምህርቲ እዩ ዘነቃቅሐና። ኣሕዋት፣ እሞ ከም ዝሰማዕኩምዎ እቶም ክቡር ኣቦና ናይ ባዕሎም ሓሳብ ኣቕሪቦም ኣለዉ፣ እቲ ናይ ኦርቶዶክስ ሃይማኖት ወኪሎም ማለት እዩ። እንተኾነ ግን ኣነ ኣብዚ ነገር እዚ ክብሎ ዝደሊ ሓደ እቲ ናይ ሃይማኖት ምቅራን ኣሎ ድየ የለን ኣይፈልጥን፣ ብርግፅ እዚ ፐርሰናል ስለ ዝኾነ ማለት እዩ። እንተኾነ ግን ኣብዚ ነገር እዚ ኣብዚ ናይ ሕዚ ኣብ ናይ ሮፍናን ኮንሰርት ብቻ ምቋም ፅቡቕ መሲሉ ስለ ዘይተሰምዐኒ፣ ኣብ ካልኦት ነገራት እውን መቐለ እኮ ወይ ከዓ ኣብ ትግራይ እኮ ኣብ ሕዚ ብቻ ኣይኮነን እኮ ሰብ ጎይላን ዳንኬራን ዝገብር ዘሎ። ፈቐዱ መርዓ፣ ሽምግልና፣ ገዓት፣ ገለመለ ገለመለ እናተባሃለ እዚ ኩሉ ዳንኬራን ጎይላን ሰብ ክስዕስዕ ከሎ ኣብ ምንታይ ፀኒሖም እዮም እዞም ኣቐሺ እዚኦም? ሕዚ መፂኦም ኣብ ናይ ኮንሰርት ኣብ ናይ ሮፍናን ገለ ዝበሃል ሕዚ መፂኦም ይፃበአና እዩ ምስ ፈጣሪ ምስ ገለመለ ገለ ዝበሃል። ብርግፅ ኣነ እዚ ነገር እዚ ፅቡቕ እዩ ማለት ኣይኮንኩን፣ ግን ኣብዚ ሰዓት እዚ መፂኻ ኣብ ገለ ተሓቢእኻ ፀኒሕኻ ሕዚ መፂኻ ድምፅኻ ምስማዕ ወይ ከዓ ምቅዋም ግን ኣነ እንድዒ ትኽክል መሲሉ ኣይስማዓንን። ምኽንያቱ ቅድሚ ሕዚ ኣብ ብዙሓት ከባቢታት ብዙሓት ዳንኬራን ጎይላታትን ነይሮም እዮም። ኣብቲ ጎይላን ዳንኬራን ንሱ ከዓ ድምፆም ከስምዑ ስለ ዘይሰማዕናዮም ኣብ ናይ ሮፍናን ኮንሰርት ከምዚ ክብሉ ከዓ እንድዒ ኣነ ሼም፣ ንዓይ ሼም ኮይኑ ነገር እዩ ተሰሚዕኒ። ብርግፅ ኣነ ይፈልጥን፣ ናይ ባዕልኹም ርእይቶ ከዓ ኣቕምጡሉ ክቡራት ተኸታተልተይ። እስኪ ድሓን ሕዚ ከዓ ናብቲ ዋና ሓበሬታና ክንሓልፍ ከለና ኤርትራውያን ኣብ ኣዲስ ኣበባ ተቐመጥቲ ተጠንቀቑ ዝብል ሓበሬታ ዜና ወፂኡ ኣሎ። እስኪ ናብኡ ከሕልፈኩም። ተኸታተልቲ፣ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንፍልም ብቐጥታ ምስ ኤርትራውያን ኣብ ከተማ ኣዲስ ኣበባን ኣብ ውሽጢ ኢትዮጵያን ዝርከብ እዩ። ስርዓት ብልጽግናን ኣካላት ጸጥታኡን ኣብ ልዕሊ ኤርትራውያን ኣብታ ሃገር ዝነብሩ ዘየለ ውሳነታት ንምውሳድ ብስውር ይንቀሳቐሱ ከም ዘለዉ እሙናት ምንጭታትና ካብ ከተማ ኣዲስ ኣበባ ሓበሬታታት ዘርጊሖም ይርከቡ ኣለዉ። ስርዓት ብልጽግና ብተደጋጋሚ እዋን ኣብ ልዕሊ ኤርትራውያን ዜጋታት ግፍዕን በደላትን ማእሰርትን ክፍጽም ጸኒሑን ኣሎን። እዚ ሕጂ ዝካየድ ዘሎ ስውር ምንቅስቓሳት ነቶም ኣብታ ሃገር ዝርከቡ ዘለዉ ኤርትራውያን ዜጋታት ምስቶም ኣብዚ ቅንያት ኣብታ ሃገር ብምእታው ኣብ ውሽጢ ኢትዮጵያ ብምዃን ዕጥቃዊ ቃልሲ ክነካይድ ኢና ዝብሉ ዘለዉ ዝዓረቡን ዝመሽመሹን ጉጅለታት ምስኦም ብግዴታ ኤርትራውያን ንምስላፍ እዩ እዚ ምንቅስቓሳት ክካየድ። ብተዘዋዋሪ መንገዲ ስርዓት ብልጽግና ነቶም ኣብታ ሃገር ዝርከቡ ኤርትራውያን ዜጋታት ብሓይሊ ኣንጻር ህዝቦምን ሃገሮምን ከሰልፎም ድሌታትን ምንቅስቓሳትን የርኢ ከም ዘሎ እዩ ኣብዚ ሓበሬታታት ተጠቒሱ ዝርከብ ዘሎ። ኣቐድም ኣቢሉ ቅድሚ ሓደ ዓመት ስዩም ተሸመ ኣፈኛ ናይ ኣብይ ኣሕመድ ምስ ኤርትራን መንግስቲ ኤርትራን ኲናት ክነካይድ እንተ ደኣ ኮይና ኣብ ውሽጢ ኢትዮጵያ ዝርከቡ ኩሎም ኤርትራውያን የዕጢቕናን ዓሊምናን ኢና ኣንጻር ሻዕብያ ክነሰልፎም ክብል ተሰሚዑ ነይሩ። ብተወሳኺ በላይ መንገሻ እውን ኣብ ውሽጢ ኢትዮጵያ ዝርከቡ ኤርትራውያን ስግኣትና ስለ ዝኾኑ ወይ ብምልኦም ክእሰሩ ኣለዎም ወይ ብምልኦም ከኣ ናብ ወተሃደራዊ መደበራት ታዕሊም ክውሰዱ ኣለዎም ክብል ክዛረብ ተሰሚዑ ነይሩ። እዞም ኣፈኛታት ናይ ኣብይ ኣሕመድን ስርዓት ብልጽግናን ከምዚኦም ዓይነት ኣብ መራኸቢታት ምምጻእ ዝዛረቡ፣ እቲ ዝዛረብዎ ዘረባታት ካብ ውሽጦም ዘይኮነስ ዝሰምዕዎን ብስርዓት ብልጽግና ዝወሃቦም መምርሒታት እዮም ናብ መራኸቢታት ምምጻእ ክተፍእዎን ክነብሑን ዝረኣዩ። እዚ ሕጂ ኣብ ኣዲስ ኣበባ ይግበር ኣሎ ዝበሃል ዘሎ ስውር ምንቅስቓሳት ኤርትራውያን ኣብታ ሃገር እትርከቡ ልዑል ልዑል ጥንቃቐታት ክትገብሩ በዚ ኣጋጣሚ ክነዘኻኽር ንፈቱ። ኣሕዋት እሙን ሎማዕቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም ንኹሉ ህዝቢ፣ ሰላም ንዞባና፣ ሰላም ንኹሉ ፍጥረት፣ ሰላም።